ፕሬዚደንት ኢሳያስ ኣፈወርቂ ሎሚ 22 ሕዳር ኣብ መቐበል ኣጋይሽ ደንደን ኣብ ዝተኻየደ ስነ ስርዓት ወረቐት ስራሕ ሽዱሽተ ኣምባሳደራት ተቐቢሉ። እቶም ወረቐት ስርሖም ዝረከቡ ኣምባሳደራት ኣምባሳደር ዓባይ ብሪጣንያን ሰሜን ኣየርላንድን ሚስተር ኢያን ሪቻርድስ፣ ኣምባሳደር ሃገረ ቀጠር ኣሰይድ ጃብር ዓሊ ሳልም ኣልዓዝባ፣ ኣምባሳደር ሪፓብሊክ የመን ኣሰይድ ዓብደላ ዓሊ ሞቕቢል ኣልሰሪ፣ ኣምባሳደር ሪፓብሊክ ኢጣልያ ሲኞር ስቴፋኖ ሞስካተሊ፣ ኣምባሳደር ሃገረ እስራኤል ሚስተር ጋዲ ሃርፓዝ፣ ከምኡውን ኣምባሳደር ሪፓብሊክ ፈረንሳ ሚስተር ፍራንስዋ ጎልድብላት እዮም። ፕሬዚደንት ኢሳያስ ምስ ኣምባሳደር ዓባይ ብሪጣንያን ሰሜን ኣየርላንድን ኣብ ዘካየዶ ርክብ፣ መንግስቲ እንግሊዝ ንነዊሕ እዋን ኣብ ልዕሊ ኤርትራ ዘጽንሖ ኣሉታዊ ኣረኣእያ ቅኑዕ ስለ ዘይኮነ ደው ከብሎ ድሕሪ ምዝኽኻር፣ ድሌት ኤርትራ ጽቡቕ ዝምድና ከም ዝኾነን ኣብኡ ጸቒጣ ከም ትሰርሕን ኣረጋጊጹ። ምስ ኣምባሳደር ቀጠር ኣብ ዝገበሮ ዘተ፣ ፕሬዚደንት ኢሳያስ ነቲ ጽቡቕ ደረጃ ዘሎ ዝምድና ብምጥቃስ፣ ንዝያዳ ምትሕግጋዝ ከም ዝስርሓሉ ገሊጹ። ወረቐት ስራሕ ኣምባሳደር እስራኤል ኣብ ዝተረከበሉ ድማ፣ ኣብ ማእከላይ ምብራቕ ዘሎ ጸገማትን ኣገባብ ኣፈታትሕኡን ንዞባና እውን ስለ ዝትንክፎ፣ እስራኤል ኣብ ምንጋስ ሰላምን ርግኣትን ልዑል ተራ ክትጻወት ከም ዝግባእ ኣገንዚቡ። ምስ ኣምባሳደር ኢጣልያ ኣብ ዝተኻየደ ርክብ፣ መንግስቲ ኢጣልያ ኣብተን ግዝኣቱ ዝነበራ ሃገራት ከምቲ ዝግባእ ከም ዘይተዋስአ ዝጠቐሰ ፕሬዚደንት ኢሳያስ፣ ኣብ ክልታዊ ዝምድናታትን ዞባዊ ጉዳያትን ተርኡ ክጻወት ኣተሓሳሲቡ። ምስ ኣምባሳደር ፈረንሳ ኣብ ዝተዘራረበሉ ድማ፣ ምስ ዝመጽእ ዘሎ ምርጫ ፈረንሳ ነብሳ ክኢላ ነጻ ኮይና ከም ቀደማ ብዛዕባ ትጓዓዘሉ መንገዲ ዘትዮም። ብዘይካዚ ፕሬዚደንት ኢሳያስ ምስ ኣምባሳደር የመን ኣብታ ሃገርን ዞባናን ሰላም ንምስፋን ክካየድ ብዛዕባ ዝግብኦ ጻዕርታት ብሰፊሑ ተዘራሪቡ። ብ18 ሕዳር ኣብ ከተማ ባጽዕ ምስ ወለዲ፣ ተምሃሮ፣ መምህራንን መሻርኽትን ኣብ ዝተገብረ ርክብ መደባት ትምህርቲ ንምዕዋት ክግበር ብዛዕባ ዘለዎ ውህደት ተዘትዩ። ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ባጽዕ መምህር ግርማይ ዘርኣ ያዕቆብ ኣብ ዝሃቦ መግለጺ፣ ምስ ምዕባለ ቴክኖሎጂ ምስጓም ዝከኣል ብትምህርቲ ጥራይ ምዃኑ ብምጥቃስ፣ ንብሉጻት ተምሃሮ ምትብባዕ፣ ምሕያል ምሕደራ ኣብያተ ትምህርቲ፣ ምውጋድ ምብኻን ግዜ፣ ምጽፋፍ ሰነዳት ተምሃሮን ዕቱብ ምክትታል ተምሃሮ ኣብ ኣካዳሚያዊ ጉዳያትን ካብቶም ልዑል ኣተኩሮ ክወሃቦም ዝግባእ ረቋሒታት ምዃኖም ኣዘኻኺሩ። ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሴ ድማ ኣገዳስነት ትምህርቲ ኣብ ሕብረተሰብ ክሰርጽ ዝካየድ ጎስጓሳት ክሕይል፣ ኣብያተ ትምህርቲ ድማ ዝምድናአን ምስ ህዝቢ ከሐይላ ብምዝኽኻር፣ ምምሕዳር ከተማ ባጽዕ ኣብ ምፍታሕ ዝረአ ሽግራት ካብኡ ዝሕተት ከማልእ ምዃኑ ኣረጋጊጹ። ኣኼበኛታት ኣብ መወዳእታ ጠንቂ ምቁራጽን ምትራፍን ተምሃሮ ብዕምቆት ክጽናዕ፣ መምህራን ዝሕገዝሉ ባይታ ክፍጠር፣ ስሉሳዊ ዝምድና መምህራን፣ ወለድን ተምሃሮን ክሕይል፣ ዋሕዲ ተምሃሮ ዝረኣየለን ዘሎ ኣብያተ ትምህርቲ እቲ ጠንቂ ተለልዩ መፍትሒ ክናደየሉ ዝብሉን ካልኦትን ለበዋታትን ርእይቶታትን ኣቕሪቦም። ኣብ ዞባ ዓንሰባ ንዝርግሐን ተጠቃምነትን ዓይኒ ምድሪ ኣብ ገጠራትን ኣብ መዳይ ጥዕና ዘለዎ ኣስተዋጽኦን ዝግምግም ኣኼባ ካብ 14 ክሳብ 16 ሕዳር ኣብ ከተማ ከረን ተኻይዱ። ኣብቲ ኣመሓደርቲ ንኡሳን ዞባታት፣ ሓለፍቲ ትካላት ጥዕናን ወከልቲ መንግስታውያን ትካላትን ዝተሳተፍዎ ገምጋማዊ ርክብ፣ ኣብ ውሽጢ 8 ዓመታት ብዝተሰላሰለ ንጥፈታት ብክልተ ዓድታት ዝጀመረ ተጠቃምነት ዓይኒ ምድሪ ኣብዚ እዋን እዚ ኣብ 11 ንኡሳን ዞባታት ኣብ ዝርከባ 185 ዓድታት ከም ዝተኣታተወ ተገሊጹ። ሓላፊ ከባቢያዊ ጥዕና ኣብቲ ዞባ ኣቶ ብርሃነ ገብረኪዳን ኣብ ዘቕረቦ ጸብጻብ፣ እቲ ዕማም ኣብ ጽሬት ማይን ኣተሓሕዝኡን፣ ጽሬት ገዛን ከባብን፣ መግብን ኣተዓቓቕብኡን፣ ውልቃዊ ጽሬት፣ ኣተሓሕዛን ኣተኣላልያን ጓሓፍ ዘተኮረ ምዃኑ ብምግላጽ፣ ዝምስገን ገስጋስ ኣመዝጊቡ ከም ዘሎ ኣብሪሁ። ኣብቲ ገምጋም ኣብ ኩለን ንኡሳን ዞባታት ናይ ዝተኻየደ ንጥፈታት እወታዊ ውጽኢትን ዝነበረ ድኻመትን ዘብርህ ጸብጻባት ክቐርብ እንከሎ፣ ቀጻልነት ተጠቃምነት ዓይኒ ምድሪ ንምውሓስ ክካየድ ኣብ ዘለዎ ጻዕሪ ካልኦት ነጥብታት ዘተ ተኻይዱን ናይ ዝመጽእ 5 ዓመታት ውጥን ስራሕ ድማ ተሓንጺጹን። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰለሙን ኣብ ዘስምዖ ዛዛሚ ቃል፣ ድሕሪ ምትእትታው ኮም ዝመርሖ ከባቢያዊ ጽሬት፣ ከባቢያዊ ብከላ፣ ማይ ወለድ ሕማማት ከምኡውን ሕማማት ዓይንን ቆርበትን ከም ዝጎደሉ ብምግላጽ ንብልጫት መደብ ኣብሪሁ። ተሳተፍቲ ንሓንቲ ካብተን እኹል ረቋሒታት ኮም ዝመርሖ ሓባራዊ ከባቢያዊ ጽሬት ዘማልኣ ዓድታት ዝኾነት ኣብ ንኡስ ዞባ ዕላ በርዕድ ምምሕዳር ከባቢ ዓዲ በርበረ እትርከብ ወደግ ጨዓይ ብምብጻሕ ምስ ነበርታ ዘትዮም። ነበርትን ኣባላት ህዝባዊ ሰራዊትን ንኡስ ዞባ ተሰነይ ኣብ ምምሕዳር ከባቢ ፋንኮ ምህርቲ ናይ ምእካብ ወፈራ ኣካይዶም። ተሳተፍቲ ኣብ ዝሃብዎ ሓበሬታ፣ እዚ ብህዝባዊ ኣገልግሎት ቴክኒክ ዝተሓርሰ ዘራእቲ ንምእካብ ዘካየድዎ ወፈራ መቐጸልታ ናይቲ ብምውሃድ ህዝብን ህዝባዊ ሰራዊትን ዝካየድ ወፈራታት ምዃኑ ገሊጾም። ሓላፊ ኮርፖሬሽን ዘራእትን ጥሪትን ኣብ ምዕራባዊ ዞባ ኣቶ ሓይለዝጊ ሃብተ ብወገኑ፣ ኣብቲ ከባቢ ዝሰላሰሉ ዘለዉ ልምዓታዊ መደባት ሳላ ልዑል ተሳትፎ ህዝብን ህዝባዊ ሰራዊትን ጽቡቕ ይግስግስ ከም ዘለዉ ብምጥቃስ፣ ብዝለዓለ ውዳቤ ክድፋኣሎም ኣተሓሳሲቡ። ኣብ ኣብያተ ጽሕፈት 10 ምምሕዳራት ከባቢ ንኡስ ዞባ ኣፍዓበት ጸሓያዊ ጸዓት ከም ዝተዋደደ ወኪል ኤሪና ሓቢሩ። እቲ ድሮ ኣገልግሎት ክህብ ጀሚሩ ዘሎ ፕሮጀክት ብሰንኪ ሕጽረት ጸዓት ኤሌክትሪክ ከጋጥም ዝጸንሐ ጸገማት ኣብ ምቅላል ልዑል ኣስተዋጽኦ ይገብር ከም ዘሎ ተፈሊጡ። ኣመሓደርቲ ናይተን ምምሕዳራት ከባቢ ኣብ ዝሃብዎ ሓበሬታ፣ ምውዳድ ናይዚ ፕሮጀክት ኣብ ኣሳልጦን ጽፈትን ስርሖም ዓቢ ድርኺት ዝፈጥር ስለ ዝኾነ፣ ኣብ ምዕቃቡን ምክንኻኑን ከም ዝነጥፉ ኣረጋጊጾም።